rights and claims of Ethiopia. Ethiopia and Somaliland were certainly relations between Somalia and Ethiopia. The Somalia federal government made. We never colonized by Kikuyus or Luos or Luyas or anybody like that. انت تسلفنا نمنك كافتم صلاتنا مريتنا تجفعنا. سلام تخطاتلتنا الشانل كما يكنيكم كما يتخونوا سنة كتكونوا نايوتر من يوتيو امبار لومون نزوبا قرنا افريقيا زدهسس حبريتاتات كم معلتنا معلتي انا غنفلن نارسنن زخيزو الحبريتا هنرينا مچم مزا غربيتنا ኢትዮጵያ ابزو وانزي زي تغبرون زي تبلون ነገር يلن كتبل تخليخا ስለዚህ ንብሙለንተን غربابت حجرات دما ابزلا علي تطنققن سقاتن ابصحتن كمزلا مغنزاب يدلي بتمساسالي نبعله هاجر ግና በይገጻት ኸይዳላ እንታይ ዕጫይ ጽበያሎ من يقدم ابو خيد كنرينا كم تريو ዘለኹም حدش وتهدراو شمتا دارغا ካብ 13 ጀሚሮም ባጀቶም ቀንዳ ወታደራዊ ሽመታ ጥራይ ዝኸይድ ዘሎ ካብ ፍሉያት ድሮን ሳምፂና ፍሉያት ነፈርት ምፂና ፍሎይ ከም ዝምፂና መባል ዕሪፎም ኣይፈልጡን እዮም ሕጂውን ሓንቲ ገለ ካብተን ብሉፃት ነፈርቲ ኩናት ናይ ራሽያ ዝተባህላ ዓዲ ገዚና ኣምፂና ኣለና ብምባል የብሉለው ዝኻ ሚድያ ይዘውራሎ እዚ ግን ናበይ ክኸይድ ይኽእል ኣሜሪካ ብዛዕባ ምስ ሶማልያ ጌራቶ ዘላ ተወሳኺ መብርሂ مجلس أوتيالا كرينا هايلاير ويكا حنتنا دبلومات ناي إثيوبيا تتعانت من سومالي لاند كيد بسوماليا تتريزالا انتايو تكونتات الزنابيك خيط كنرينا سومالاويا مزعبنا إثيوبيا كونتات كزاربو خلو كنسمعنا سلازي إذا فيديو بزح حبريتات كلوايو أبزياك مزا فيديو ناتقرارب خلو خدمة منجس يرتراون مجلس أوتيلو نزل كونتات زمركت بتخكلنا حدا وين تحدا يكون نجن حفشاوي مرجس نيرترا أبزو كونتات أب كمي كله كم زخيل عن زجلس حبريتايو زي كدايزي ما أس جميرو بخمي جميرو نزبل اسك قرب دحري تماليسنا نزيان رأيه Rights and claims of Ethiopia based on geographical, geography, historical, history, ethnic or economic reason, including in particular Ethiopia's legitimate need for adequate access to sea የሚል ዩኤን ቻርተር ላይ አለ። በታሪክ በጂኦግራፊ በኢኮኖሚ በዘር So أبي أب أكتوبر ويكا ورح 14 أب زجبرو مس برلمانات تراغيبو أب زحابونا وح سمينار ويكا ليكتشر إثيوبيا أفدق بحري بتاريخ بجغراف بإيكونومي كمون بهزبي بعالت كم زجبقى جليس نيرو بزز جمرة زرباي دما نتزوبا أب تحت الزنبرة نبزل على درجة وسيدو إزت رايقنا خلن جحريو بستفل عليه أبستفل عليه قاطع حنسب وتحدراوي مريت الناقبر حنساب ناي نفرتي نار أي حنساب مسناي UAE وتحدراو تهديد الناقبر نتزوبا أبزل على أجرجريتي والله إزك جبر كلجن أوش تعدو أنت عينت كنتات سلزوليو كندزي عند راز جبر زولو ناي بحق نعوز عدم كنتات سلزولو إذا نفرت كيناتن جلن زوم تأزلها بتخكل نكال علم نكفر هيلديو ويس وش تعوز سكات سلزوليو إذا حنت حتى بتدقاقامي أبتي سوشيال ميديا تزور زلا كم معلت دما sorry إذا كنتن just give me a second I'm gonna come back and تكال فيديو كريكم So أبي كم زيلو ببحري بدزن بتن يقبعنا ينابله كعندر كله أب تمساس على جزية ويكا نفرت حدش جزية أصور حدش جزية درونس حدش يتيقبل كله فانو جن كم معلتي كتما عدنا تغزاتري ناوش تعدي كم زي مسلسلات كم معلتي أب سوشيال ميديا وردالو بوجن أونج ناي أورومو وانتو خونه تمساس على بخال وجناتون سلازي أوش تعدو ذات زي سفرة نمن يخفرس في التنزلو بحفشة مبزحتهم سباز بروزلو كاوشت أو تجمعتو مهدم زتك أم زلو سمخانو إذن أي سومالي لاند أجندة دما كابو فلي خازر كم زي كونه أب سوشيال ميديا في اللي بوجنا محرا سجبر زلو ساقتي إذا كنا تاتزيا أم حرا كلتيفنا أبي كابسلت أنك اليوم تزي كيلو إثيوبيا أب كتوصلو زي تخل حدا كان عزقتن existential threat هذا أبي بوليتيكيان إثيوبيا تمالي هذا نوح أرتيكل أو تينيرو نسدما كابتخلت تنازبلو
ዞባውያን ሓይልታት ብምልአን ሃገራት ኣብ ቀርኒ ኣፍሪቃ ዘለዋ ሓደ ብሓደ ንፋኖ ሓጊዘን ስሙዝ ዝኾነ ወይ ከዓ ቅልጡፍ ዝኾነ ናይ ስልጣን ምስግጋር ኣብ ኢትዮጵያ እንተዘይተፈፂሙ እቲ ኩነታት ክሳብ መወዳእታ ተፀቢኻዮ እቲ ሃገር ክትፍንጀር ከም ትኽእል ዝገልጽ ሓበሬታ ኣውፅኡ ነይሩ ኣድረቃቸው ፅገዲ ገለ ዝበሃል ፖለቲከኛ እዩ ብተመሳሳሊ ሕጂ እውን ብካልእ መንገዲ ክንሪኦ ኢና ስለዚ ናይ ፋኖ ገስጋስ ናይ ካልኦት ዕጡቃት ጉጅለታት ገስጋስ ነዚ ሓጓፍ ዝፈጥሮ ዘሎ እናተጠቀሙ ዝደፍኡ ዘለዉ ሓይልታት ውሕዳት ኣይኮኑን እዚ ጥራይ ግን ኣይኮነን ስጋት ንዓቢ ፈጢሩሉ ዘሎ let's listen ኣብዚ ሎሚ መዓልቲ ኣጋጢሙ ዘሎ ሎሚ ሓደ ዓቢ ፍጻሜ ኣጋጢሙ ኣሎ ቅድሚ ዓመታውና ከም ወትሩ ላይክ ምግባር ኣይትሕመቑ ፕሊስ ላይክ ግበሩ ሰፖርት ግበሩ ፅዒርና ነዚ ሓበሬታ ከነምፃልኩም ከለና ንስኹም ድማ ላይክ ብምግባር ነቲ ቻነል ኣብ ምዕባይ ኣበርክቶ ምግባር ኣገዳሲ እዩ thank you let's go now እዚኣ ሓዳሽ ፍጻሜ እያ ኣቢ ፍሉይ ዴሌጌሽን ናቱ ናብ ሶማሊላንድ ናብ ሃርጌሳ ክሰድድ ሓሲቡ ነይሩ ትሕም ክበሃል ቀኒዩ እዛ ነፋሪት ተበጊሳ ብጅግጅጋ ጥሒሳ ብሶማል ክልል ሶማል ሓሊፋ ናብ ሶማሊላንድ ክትቀርብ ከላ መንግስቲ ሶማልያ ፍቃድ ስለዘይሃባ ንኣዲስ ኣበባ ክትምለስ ገይርዋ ኣሎ listen now move highlighting the strained diplomatic relations between Somalia and Ethiopia. The Somalia federal government made the decision on Wednesday to deny entry to an Ethiopian flight bound for Hargeisa, the administrative seat of the self-proclaimed Republic of Somaliland. The flight, carrying senior government officials, was informed by the Somali Civil Aviation Authority of its dismissal from landing or using Somali airspace. Despite the directive, the flight resisted and compelled the authority to contact their Ethiopian counterparts to relay the decision to bar. So, ከም ትሪእዎ ዘለኹም እዚ ሓደ ኣዝዩ sensitive ሓበሬታ እዩ ብዘይ ፍቃድ ናይ ሶማልያ ኤር ስፔስ ሶማሊላንድ ክፋል ናይ ሶማልያ እዩ ስለዚ ኣየር ናይ ሶማልያ ክትከይድ ተኮይንካ ናብ ኣየር ናብ ሶማል ክትቀርብ ትሕር ኮንካ መጀመርያ ፍቃድ ካብ ሶማልያ ክወሃበካ ኣሎ ካብ መቃድሾ ዘሎ ሓይሊ ኣየር ናይ ሶማልያ ክወሃበካ ኣሎ ነዚ ከየፍቀደት ብሕቡእ ድዮም ወላ ብትዕቢት ናብ ሶማሊላንድ ክኸዱ ዝሓሰቡ እታ ነፋሪት ተጠውያ ንዓዳ ክትምለስ ከም ዘለዋ ትእዛዝ ተዋሂብዋ ከይፈተው ተጠውዮም ድሕር ናይ ነዊሕ ጉዕዞ ከም ዝተመለሱ ኣዲስ ኣበባ ድማ ኣብ ልዑል ሕርቃንን እንታይ ዓይነት ግብረ መልሲ ከም ዝህቡን ትፅቢት ክግበረሎም እዩ ምክንያቱ እዚ ዲፕሎማቲክ ቴንሽንስ ናብ ዝለዓለ ብራኸ ዝወስድ ኩነታት ይክኸውን Despite the directive, the flight resisted and compelled the authority to contact their Ethiopian counterparts to relay the decision to bar the flight from entering Somalia's borders. The flight was eventually forced to return to its initial take-off point in Addis Ababa. This incident occurs amidst heightened tensions stemming from controversial port deal recently signed by Ethiopia and Somaliland, granting Ethiopia access to the Red Sea. President Hassan Sheikh Mohamud and PM Hamza Abdi Barre have strongly warned Ethiopian authorities about the potential catastrophic effects of this deal in response to the escalating situation. So, ከም ትሪእዎ ዘለኹም እዚ ኩነታት እዚ ከም ብሓድሽ ሕጂ እውን ነቲ ዞባ ነቲ ዘሎ ወጥሪ ኣብ መንጎ ክልቲአን ሃገራት ናብ ዝለዓለ ደረጃ ክወስዶ ከም ዝኽእል ንጹር እዩ ድሕሪ እዚ መግለፂ ምዚ ኩነታት እዚ ብምትሓሓዝ ድዩ ወይ እውን ብተመሳሳሊ ምስ ካልእ ምዕባለታት ሕብረት ኣፍሪቃ ሓድሽ ህፁፅ ኣኼባ ፀዊዑ ኣሎ ንሶማልን ኢትዮጵያን ጉዳይ ዲስካሽን ንክፈጥር ማለት እዩ ስለዚ እንታይ ማለት እዩ እዚ ኩነታት እዚ ናብ ዝለዓለ ኩነታት ናብ ዝለዓለ attentions ወይ ከዓ ወጥሪ ክኸይድ ከም ዝኽእል ዘተንብሃሎ ኢትዮጵያን ኤርላይንስ ሓደ ዕውት ኤርላይን ናይ ኣፍሪቃ እዩ ዝበሃል ዘሎ ሓደ ካብቲ ዕውት ንክኸውን ዝገብሮ ድማ ሓይሊ ኣየር ናይቲ ዞባታት ስለ ዝወሃበ ዘሎ እዩ ስለዚ ሶማሊ ዓቢ ኣየር ኣለዎም ዓቢ መሬት ስለ ዘለዎም እቲ ክሊ ኣየር ናቶም ንኢትዮጵያን ኤርላይንስ ሎክ ክገብርዎ ከም ዝኽእሉ ንዚ ድማ ነቲ ኤርላይንስ ናይ ኢትዮጵያ ዓቢ ክሳራን ዓቢ ፅፍዒትን ክኾነ ከም ዝኽእል ምግንዛብ ከድልዮም እዩ ስለዚ ዝኾነት ሃገር ናታ ሰማይ ከተፍቅደልካ ክትክእል ኣለዋ ኤርትራን ኢትዮጵያን ኣብ ፀገም ኣብ ዝነበራሉ ኣየር ናይ ኤርትራ ንኢትዮጵያን ኤርላይንስ ኣይፍቀዶም ነይሩ ስለዚ ብዙሕ ክሳራታት ተወሳኺ ክሳራ ይገብረሎም ነይሩ ትኽዘሩ ከለዉ ተመሳሳሊ ሕጂ እውን ምስ ጎረባብቲ ትገብሮ ዘላ ናታ እንኮ ዕውቲ ካምፓኒ ናቶም ኣብ ሓደጋ ክእትዋ ዝኽእል ምክንያቱ ብኣየር እቲ ሓይሊ ኣየር ናቶም ወይ ከዓ እቲ መንገዲ ኣየር ናቶም ውፅኢታዊ ካምፓኒ እንድሕር ኮይኑ ምስ ካልኦት ፅቡቕ ዝምድና እንተዘይጌርካ እቲ ክሊ ኣየር ክዕፁ ከም ዝኽእል ምግንዛብ ከድልዮም ይመስለኒ እንተኾነ ኣቢ ብዛዕባ ቁጠባን ብዛዕባ ነዊሕ ምጥማትን ዓቢ ፀገም ከም ዘለዎ ርዱእ ምዃኑ ክርዳእና ክኽእል ኣለዎ እዚ ጥራይ ግን ኣይኮነን ናይ ኣቢ እቲ ዝዓበየ ፀገም ኮይኑ ዘሎ ኣሜሪካ እውን ሓድሽ መግለፂ ውፅያ ኣላ listen now on
Ethiopia and Somaliland, we're certainly troubled now by what's reportedly included in a memorandum of understanding between Ethiopia and Somaliland. As we've said many times, we support Somalia. ቅድሚ እቲ ናይ ኣብ ናይ ኣሜሪካ ምስጋርና ብተመሳሳሊ እዚ ጉዳይ እዚ ኣብ ሶሻል ሚድያ ብኸመይ ፖስት ይኸውን ከም ዘሎ ንኽንርኢ ስለዚ ብዙሕ ሰባት ነዚ ኩነታት ናይ ኢትዮጵያን ኤርላይንስ ብተደጋጋሚ ሶማሊ ተሪር ስጉምቲ ብምውሳዳ ብዙሓት ሶማልያውያን ከም ዝተሓጎሱ እቲ መንግስቲ ድማ እቲ ህዝቢ ብምሉእ ኣብ ጎኑ ከም ዘሎ ንኽፈልጥ ካብ ካልኦት ሓይሊ ከም ዘየድልዮን በይኑ እኹል ምዃኑን እዚ ዝወስዶ ዘሎ ስጉምቲ ብዝለዓለ ናህሪ ክቕፅሎ ከም ዘለዎን ደገፍ ናይ ህዝቢ ከም ዘለዎን ስለዚ ነዚ ንኽወስድ ካብ ነዊሕ እዋን እዚ መግለፂ ናይቲ መንግስቲ ሶማል ዘውፅኦ እዩ እቲ ሓይሊ ኣየር ናይ ሶማልያ ዘውፅኦ እዩ ስለዚ እቲ ህዝቢ ከምዚ ዓይነት ስጉምቲ መንግስቲ ክወስድ ብዙሕ ፀቕጢ ይገብረሉ ከም ዘሎን ብዙሕ ሰላማዊ ሰልፊ ይግበር ከም ዘሎን ስለዚ ከምዚ ዓይነት ስጉምቲ ብምውሳድ ካብዚ ስቶሪ ዝውፅእ ኢልና ኣብ የመን ዝካየድ ዘሎ ናይ ሑቲ ምንቅስቃስ ህዝቢ ክሳዕ ክንደይ ይድግፎ ከም ዘሎን ነቶም ሑቲ ድማ እቲ ስጉምቲ ዝወስድዎ ዘሎ ክቕፅሉ ይደፋፍኦም ኣሎ ኣጆኹም ኣብ ጎንኹም ኣለና ይብሎም ኣሎ ኣብ ሶማልያ ድማ ልክዕ ከምኡ ተፈቲሩ ዘሎ ኢትዮጵያ ትገብሮ ዘላ እንደራ ስለ ዝኾነ መብዛሕትኡ ህዝቢ ሶማል ኣብ መንጎኦም ዘለዎ ፀገማት ገዲፎም ኣብ ሓደ መስመር እናመፁ ይመፁ ኣለዉ ዋላ እቲ ኣልሸባብ ዝበሃል እውን እንተኾነ ኣብዚ ኢትዮጵያ ትገብሮ ዘላ ኣብ ጎኒ እቲ መንግስቲ ሶማል ክቐውም ከም ዝኽእል እሞ ሓበራዊ ግብረ መልሲ ክቡ ከም ዝኽእሉን መንግስቲ ኢትዮጵያ ዝኾነ ይኹን ስጉምቲ ተወሲዱ እዩ ዝበሃል ዘሎ ስለዚ እዚ ኢትዮጵያ ኣቢ ኣንቂድዎ ዘሎ ኩነታት ንመንግስቲ ነቲ መንግስትን ህዝብን ሶማልያን ንኩሎም ሓይልታት ኣብ ሶማልያ ዘለውን ኣብ ሓደ መስመር እናምፅኦም ይኸይድ ኣሎ ንመለስ ኣብታ ክሪያ ፀናሕና their territorial integrity and it's got to be respected. So we're engaging with partners in the region. We certainly welcome efforts by the African Union and the Intergovernmental Authority. So እዚ ትሪእዎ ዘለኹም ሓደ ፕሬስ ሰክረታሪ ናይ ፔንታጎን ድዩ ናይ ኣሜሪካ ካብቶም ሓለፍቲ ፖለቲከኛ ኣፈኛ ናይ መንግስቲ ኣሜሪካ እዩ ሕጂ እውን ደጊምና ኢትዮጵያ ምስ ሶማሊላንድ ጌራቶ ዘላ ልኡላውነት ናይ ሶማልያ ዝጥሕስ ስለ ዝኾነ ኣይንድግፎን ኢና ብምባል ብዙሕ ግዜ ሓቢርና ኣለና ልኡላውነት ናይ ሶማልያ ክኽበር ኣለዎ ካብ ሶማልያ ወፃኢ ዝግበር ውዕል ድማ ቅቡል ከም ዘይኮነ ይገልጹ ኣለዉ ኣሜሪካ ግን ድወጆ ከየፃእ ዘላ ኣብዚ ብክልተ መንገዲ ምክንያቱ ምስ ኣቢ እቲ ኣምባሳደር ናቶም ኣብ ውሽጢ ምስ ኣቢ ዝኸይድ ዘሎ ዝኾነ ይኹን ዲፕሎማስያዊ ፀቕጢ ክገብርሉ ንርኢ ኣለና ስለዚ በዚ እቲ ዋይት ሃውስ ናቶም ካሊእ ይዛረብ ኣሎ በቲ ድማ በቲ ኩነታት ከምኡውን ብሪጣንያ ተመሳሳሊ ተገራጫዊ መርገፂታት እዮም ዘርእዩ ዘሎ ብፍላይ ኣሜሪካን ብሪጣንያን እዚ ከዓ ምስቲ ረብሓ ኣብቲ ሶማሊላንድ ዘለዎም ዝተሓሓዙ እዩ ኣሜሪካ ነዚ ቃና እዚ ትጥቀመሉ ዘላ ክሳብ ዝደልዋ እዩ እሱ ድማ ኣብ ቀይሕ ባሕሪ ዘሎ ፀገም ኣብ ዝለዓለ ጥርዚ በፂሑ ስለ ዘሎ ክትፈትሖ ከም ዘይትኽእል እውን ትፈልጥ ስለ ዘላ ካልኦት መሓዙታት ድማ ብስንኪቲ ናይ ኣሜሪካ እንደራ ኣብ ብዙሕ ሽግር ይኣቱ ስለ ዘሎ ብፍላይ ድማ ኤውሮጳውያን ካብ ኣሜሪካ ኣዝዮም ሓዚኖም ኣሜሪካ ትበሃል ሃገር እንተጠፍኣልና ዝሓሸ ምኾነ ክብሉ ጀሚሮም ኣለዉ ኣብ ትዊተር ብዙሕ ግዜ ይፅሓፍ ኣለኹም ዝብል ስለዚ ካልእ ተወሳኺ ዕግርግር ኣብቲ ቦታ ክትፈጥር ስለ ዘይደሊ ንግዚኡ ትጥቀመሉ መርገፂ ዝመስል እምበር ብተሪር እንተዝኸውን ኣቢ ሓንሳብ ኣትሪሮም ተዛረብዎ ካብኦም ወፃኢ ክገብሮ ዝኽእል ዝኾነ ዓቕሚ የብሉን ስለዚ እዚ ናይ ኣሜሪካ ኩነታት ብመንገዲ ኢጋድ ዝግበር ሽምግልና ገለ ይብሉ እቲ ሽምግልና ግን ሶማልያ እውን by the way እቲ ሽምግልና ንሱ ዝዛረቦ ዘሎ ክንመለሶ ኢና እንታይ ኢትዮጵያ ንዑ እንታይ ጌራ ኣላ development otherwise known as IGAD to help lessen the tensions. What we're particularly concerned about is that this MOU recently now inked between Ethiopia and Somaliland threatens to disrupt the fight that Somalis, Africans, and regional international partners, including us, are waging against al-Shabaab. And al-Shabaab remains a viable terrorist threat in the region without question. So, look... So, እዚ ኢትዮጵያ ምስ ሶማሊላንድ ጌራቶ ዘላ ሓደ ካብቲ ዓቢ ሪስክ ናቱ ነቲ አልሸባብ ዝበሃል ከም ዝለዓልን ከም ዝትንስን ክገብሮ እዩ ጽቡቕ ገይሮም እዮም ዝፈልጡ አልሸባብ ንምንታይ ከም ዝተንስእ ኣብ 2006 ኣቢሉ ንሱ ድማ ናይ ኢትዮጵያ ወራር ንምቅዋም ኣክቹሊ ኢትዮጵያ ከም ተሃድመ ነቲ ኩነታት ከም ዘይዕወትን ዝገበረ ናይ አልሸባብ ምንቅስቃስ ከም ዝኾነ ዝነግሩም ብዙሓት እዮም ስለዚ አልሸባብ ሕጂ እውን ናይ ኢትዮጵያ ምትትታው ናብ ዝለዓለ ብራኸ ከምፅኦ ከም ዝኽእልን ነቲ ዞባቲ ድማ ናብ ዝለዓለ ሎውለስነስ ወይ ከዓ ሕጊ ወፃኢ ንኽኸይድ ክገብርዎ ከም ዝኽእሉን ዘተንብህ እዩ እዚ ግን ካብ ዜሮ ተበገሰ ከይመስለኩም ድሓን first of all ናብቲ ናይ ኢጋድ ኩነታት መንመለስ what's going on with the ኢጋድ ዝበሃል ዘሎ ኢትዮጵያ ከንታይ ትገብራላ እስካብዚ ክልመለሳ ኢጋድ ሓደ ውዑል ብመንገዲ ናይ ዩጋንዳ ፕሬዚደንት ዩዌሪ ሙሴቪኒ ኣብ ኡጋንዳ ሓደ
ፍሉይ ኣኼባ ነዚ ኩነታት እዚ ክፅውዒ ተባሂሉ ነይሩ ስለዚ መጀመርያ ንጉዳይ ናይ ሱዳን ንጉዳይ ናይ ኢትዮጵያን ሶማልን ስለዝነበረ እቲ ናይ ሶማልያ ናይ ሱዳን ናይ ሰራዊት ናይ ሱዳን ሓላፊ ኢጋድ ዝኽተሎ ዘሎ ውሽጣዊ ጉዳይ ናይ ሱዳን ኣብ ሓደጋ ዝእቱ ስለ ዝኾነ ምስ መንግስቲ ቃጥታ ከይሰማማዕ ምስቲ ዕጡቕ ጉጅለ ስለ ዝሰማማዕ ዘሎ ኣይንቕበሎን ኢና ምስ ኢጋድ ዘለና ዝምድና ድማ ከነቋርፆ ኢና ብምባል ተሪር መልእኽቲ ይህብ ነይሩ በተመሳሳሊ ሕጂ ድማ ኢትዮጵያ ኣብታ ኣኼባ ናይ ኢጋድ ክሳተፍ ኣይደልን ኢላ ብዙሓት ተንተንቲ ፖለቲካ ከም ዝብልዎ ዘለዉ ድማ እቲ ፀገም ኣብኡ ኸይዶም ብኩሉ ክሪቲሳይዝ ብኩሉ ነቐፌታ ከም ዝወርዶም ፍሉጥ እዩ ኢትዮጵያ ትኸዶ ዘላ መንገዲ ኣብቲ ጎረባብቲ ዘሎ ሃገራት ብምልኦም ኣንጻሩ ደው ኢሎም ኣለዉ ስለዚ እዚ ትኸዶ ዘላ ዳርጋ ኣንጻር ኩሉ ሓይሊ ኣፍሪቃዊ ወይ ከዓ ናይቲ ጎረባብቲ ኣካይዳ ኣንጻሮም ስለ ትኸይድ ዘላ እዚ ኩነታት እዚ ከተባብዕዋን ክድግፍዋን ስለ ዘይክእሉ ካብኣቶም ንመህደሚ ካልእ ቆፀራ ስለ ዘለና ዮሴፍ እቲ መንግስቲ ብክልተ ሰባት ከም ዝመሓደር ካልእ ቆፀራ ስለ ዘለና ይብልሎ ወከልቲ ክሰዱ ይኽእሉ ነይሮም ግን ክንሳተፍ ኣይንኽእልና ብምባል ኣብቲ ዘተ ሰላም ኣብቲ ዞባ ዝካየድ ዘሎ እውን ክሳተፉ ድልውነት ከም ዘይብሎም ገሊፆም ማለት እዩ እዚ ድማ ብተመሳሳሊ ኣብ ከመይ ኩነታት ዝካየድ ዘሎ እንተኢልና ኣብ ዝራዩ Instability gradually returned to Somalia. Many locals are using their free time to get reacquainted with the rich cultural heritage and beauty of their country. Serene beaches and historical sites that were inaccessible. ሶማልያ ድሕሪ ክንደይ ዓመታት ሰላም ረኺባ ህዝባ እናተመለሰ ቱሪዝም ዑደት ናብ ዓዱ መገሻ ናብ ዓዱ ኣፍ ደገ ባሕሩ ንኽጥቀመሉ ኣብ ዝጀመረሉ ግዜ ኳልኩሌት ገይሮም ሶማልያ ንቅድሚት ከይትብል ዝግበር ዘሎ ስጉምቲ ዝበሃል ዘረባ ብተደጋጋሚ እናተቐልቀለ ይመፅእ ዘሎ ሓንቲ ካብቶም ብዙሕ ስሕበት ናይ ቱሪዝም ዘለዋ ፍሉይ ኣፍ ደገ ባሕሪ ዘለዎ ልክዕ ከምዚ ናይ ኤርትራ ብዝዋን እዚ ካብ ባፅዕን ካብ ካልእ ወደባት ናይ ኤርትራ ናፍ ደገ ባሕሪ ናይ ኤርትራን ዝመፅእ ዘሎ ስልታት ሶማሊ ድማ ተመሳሳሊ ከምኡ ዓይነት ህዝቢ ናብ ሃገሩ ክምላስ ኣብ ዝጅምረሉ ዘሎ እዩ እዚ ዕግርግርን ወጥርን ዝጅምር ዘሎ trips with over 500 tourists. Most of our destinations include Benadir region and other regions across the country. The majority of the local tourists are working class and students who want to take time from their busy schedule and enjoy their free time. More than 3 decades ago, before civil conflict which devastated Somalia began. ቅድሚ 30 ዓመት ሓደ ኣዝዩ ሰሓቢ ሃገር ብዙሕ ቱሪስት ዝመፃ ዝነበረት ሃገር ብሰንኪ እትዘጋጠመ ኩነታት ኣብ ሕማቅ ኩነታት ነይራ ሕጂ ናብ ፅቡቅ ደረጃ ንትኸይድ ዘላ ዝርገት ንክትፍፅም ትገብሮ ዘላ ኢትዮጵያ ናይ ብሓቂ ዝሕዝን እዩ መጀመርያ በቲ ስኮላርስ ናቶም ክልተ ስኮላርስ ብዛዕባ ኤርትራ እውን ዝተዛረቦ ክንርኢና ድሕሪኡ እስማ ሓንሳብ እዚ ዝዛረብ ዘሎ ፈራሕ መዓሊም እበሃል ኣይ ቲንክ ኣብ ዝሓለፈ እውን ምስ ፕሬዚደንት ኢሳያስ ተራኺቡ ርክብ ምስ ፕሬዚደንት ኢሳያስ ክሳዕ ክንደይ መሃሮ ምዃኑ ዝገልጽ ዝነበረ እዩ ብዛዕባ ኢትዮጵያ ግን ተሪር መርገፂ እዩ ዘለዎ ኬንያዊ ኣባል ባይቶ እዩ ካልእ ግዜ እውን ኢጋድ መሳርሒ ናይ ኢትዮጵያ ኢሉ ዘቃልዐ ሰብ እውን ነይሩ ስለዚ ሓደ ካብቶም ትብዓት ዘለዎም ፖለቲከኛታት እዩ So you understand the history of Ethiopia and Somalia. You understand the history of the current Ethiopia itself. It's a city-state, Gojam and Gondar, for the longest, which has been telling the whole world that we are a Christian island in the midst of savages and Muslims, and we're getting support from the Portuguese, from the French, from the... ኣብዚ እንታይ ይዛረብ ኣሎ ታሪክ ናይ ኢትዮጵያ ብዙሕ ፅንፅዋይ ዘለዎ ታሪክ ምዃኑ ዝገልጽ ዘሎ ሲቲ ስቴትስ ወይ ከዓ ኣብ ከተማታት ዝተመርጎሳ ናይ ጎጃምን ናይ ክልተ ከተማታት ኣብኡ ዝነበረ ስልጣኔ ንዕዑ ከም ሓደ ዓብይ ነገር ጌርካ ናይ ክርስቲያን ኪንግዶም እዩ ገለመለ እናበልካ ነቲ ኩሉ ኣብቲ ጎረባብቲ ዘለዎ ሃገራት እናጣሓስካ ዝግበር ዝነበረ ካብ ካልኦት ሓገዛት እናረኸብካ ሓደ ፅንፅዋይ ናይ ንእሽተይ ከባቢታት እዛ ሎሚ ዘላ ኢትዮጵያ ከማ እታ ቅድሚ 3,000 ሃገር ነርና ዝብልዋ እዛ ሎሚ ኢትዮጵያ ኣይኮነትን ነይራ ብዛዕባ ኤርትራ እውን ክዛረብ ይስምዕዎ ሕጂ British, from the Russians, for the longest. Then, of course, we have now them taking over the territories of other people and to create this modern Ethiopia. And in that territory itself, it was the Somalis. Ethiopians have never fought a war with Somalis and defeated them. But they were still given that portion of the Ogaden. By the way, እንታይ ይብላ ኣሎ ኢትዮጵያ አንጻር ሶማሊያ ፊት ንፊት ገጢማ ስዕራ ይትፈልጥን ይብሎም ኣሎ this is true እቱን ኳብ 77 ተዋጊዮም ንሶማል አውፂናያን ስዕርናያን ኢሎም ዝፍክሩሉ ታሪኹን እንተኾነ ካብ ኩባ ሰራዊት ናይ ኩባ ምስ ሙሉ ኣፅዋሩን ምስ ሙሉ ወታደራቱን መፅዩ ከምኡ ናይ ራሻ ኪላታት መፅዮም
نحبر السوفيت مالتيو سلازا حجزوهم ترايوم نسومالاويان كسعروهم كيلوم ازي تاريخيو ኢትዮጵያውያን ብሓገዝ ዝነብር ሓይሊ ተመሳሳለቲ ኣብ ኦጋዴን ኣብ ንሶማልያ ደፊኦም ንኸውፁ ዝገበሮም ሓይሊ ንዑ ኦርጋናይዝ ገይሮም ንኤርትራውን ፈቲኖም እዮም ባይ ዘ ወይ ኣማን ዓንዶም ዝበሃል ኤርትራዊ መበቆል ዘለዎ ኣብቲ ኩናት እቲ ዝለዓለ ጀነራል ዝነበረ እዩ ንዑ ነቲ ሓይሊ ሒዞም ንኤርትራ ፈቲኖም ግን ናብ ሶማልያ ዝሰርሓሎም ናብ ኤርትራን ክሰርሕ እውን ኣይከኣለን ስለዚ እቲ ሓቀኛ ታሪክ እዚ እዩ ፈብሪኾም ዝገብርዎ ፅንፅዋይ ታሪክ ኣብ ኣፍሪካ ዓብ ዝናው ሂብዎም እዚ ግን ክንጥንቀቐሉ ኣለና እዩ ዝብል ዘሎ That is there because the difference between Ogaden and the NFD of Kenya is that in Kenya, we had 44 different tribes who were colonized by the British, and the debate was, shall we take our independence together or shall we go our separate ways? We were never colonized by Kikuyus or Luos or Luyas or anybody like that. And the logic at that time was that, look, if you go, and the Oromos will go also who are next to Ethiopia, the Turkanas will go, the Digos will go who are in southern whatever. The Bukusu, the Luyas will go, and there will be nothing called Kenya left. So if at least there was that logic, and we decided now let's have a nation which we are equals, which we can live together. But in the case of Ethiopia, it's different. It was forceful acquisition of the Ogaden, without dealing with that historical. እንታይ ዝብል ዘሎ ኣብዚ ብጣዕሚ ዲፕ ዝኾነ ታሪክ ይዛረብ ዘሎ ኬንያ ከም ካልኦት ሃገራት ብዙሓት ዓሌታት ዘለውዋ እያ እዚ ድሕሪ መግዛእቲ ናይ ዓዲ እንግሊዝ እቲ ግዝኣት ዝነበረ ከም ሓደ ሃገር ዲኻ ክትገብሮ ዘለካ ወይስ እቲ ህዝቢ ነናብ ዝቐረቦ ከይዱ ናብ ዝተፈላለየ ሃገር ክበታተን ኣለዎ እቲ ዕላማ ግን እቶም ኣብታ ግዝኣት ናይ ዓዲ እንግሊዝ ዝነበርና ከም ሓንቲ ሃገር ኮይና ክንከይድ ፈቲና ኣብ ኦሮም ኣብ ኢትዮጵያ ክንከይድ ከለና ብዛ ሞደርን ኢትዮጵያ ክንመፅእ ከለና ግን እቲ ኣብ ናይ ኣምሓራ ዝነበረ ስልጣነ ንሱ ነቶም ሶማል ከይዱ ነቶም ሶማልያ ምስ ኢትዮጵያ ዝኾነ ርክብ ዘይብሎም ብሃይማኖት ይኹን ብካልእ ጎቢጡ ከም ኣካል ናይ ኢትዮጵያ ክገብሮም ከሎ ነቶም ኦሮሞ ከምኡ ክገብሮም ከሎ ነቶም ካልኦት ንኤርትራ እውን ናታ ነብሳ ዝኻለ ታሪክ ዝነበራ ምስ ኢትዮጵያ ርክብ ዘይነበራ ጎቢጡ ኣካል ናይቲ ሃገር ኢትዮጵያ ዝበሃል ክገብራ ይፈቲኑ ስለዚ እዚ እቲ ፀገም ናይ ኢትዮጵያ እናበለ ዝገልፅ ዘሎ ለሰነጂ That historical constant and that historical suspicion. For you to say that I'm going to go to a region in Somalia and strike a deal with them and get a piece of land. You understand that. It's the craziest thing anybody can do. And it's amazing to see the ability of the human race. Look, the Jews for the longest were saying we went through Holocaust, we were killed, we were gas chambered and everything else. And all the time using that to justify them doing similar things to the Palestinians. And every time you tell them, don't do these awful things to the Palestinians, oh, you're anti-Semite, oh, you are like a Hitler, you love Hitler. Now, the Oromos were being enslaved. They were wiped out, they were killed, everything was done to them. Abiy just came out of Amara colonialism, and it's still there, the war is... So እንታይ ይብል ኣሎ እቲ ታሪክ بتخكل قصوينا هنريو زلنا سلازي إثيوبيا أبوشت إثيوبيا بارنت جيلانت نيرو بزحات زبطات جيلاتات نايتهم كالوت زبيهم نيرهم زي تحكينا تاريخنا إثيوبيا أيو شفافين كاك خياز زغل أيكونن ورومنا أبنت نزبنات كم جيلاتات كوينو ما بتحبرت سبتينا إثيوبيا بزح واقات بزح كارتت زرايون زبنيهم سلازي إتعم حرز بهال العلواي كلاس كوين نتوم كالوت تشفلق زنبريو لك كم زي أيهود زقبرو زلو مينتاليتي زبل زلو أيهود جنوسايد تفصيل لهم هتلر بزح قافعيهم لو مجن تابتي هتلر زقبر لهم نعم زي كاوز جدد بركاو زي قالن قبل الفلسطينيين قبر له قرف حماق تقبر لهم تلكام كان نسخه انتي اسرائيلاويان يا اسرا يهودي خا هتلر خا نابلو يصرفوا خيلو نتنسهم زقبرو زلو قفعي انت بالكايومسي ايهود تسالي خا قبل خايومس جمريلو اذا كانتايو نت قفعي مشفني سلازو تقملو حجنا بيتوبيا خقمطلا خلو نابيرترا خقمطلا خلو رايو For him again to aspire to take a territory from Somalia, and just the other day he wanted to attack Eritrea, a sovereign state that fought its way and it is what you call independence because it was independent, it was never part of Ethiopia. Eritrea has never been part of Ethiopia. It was ceded by the allies, the colonial powers. زيادة نت بسميكم هذا جدما مسيلو حدا مراحي أب مالتيو كيدنا بكالا هجر مش حدا كفالنا توسي مش حزبنا دمساسل يلو لك كيدو أب سومالي لاند أكلنا سومالي تقينا كيدو مسوم وعلم مفتع مالك كسب كندي
ሓደገኛ ኣካይዳ ምዃኑ ዝነግር ዘሎ ተመሳሳሊ ምስ ትግራይ ከይዱ ሓደ ሰብ ከም ሃገር ሪኮግናይዝ ተገይርዎ እንታይ ከም ዝስምዖ ክፈልጥ ክኽእል ኣሎ እንታይ እዩ ትቐንዲ ዘዛርብ ዘሎ ናይ ብሓቂ ኣፍ ደገ ባሕሪ ብትክክል መንገዲ እንደዝደሊ ነይሩ ሶማሊ ዓብዪ ኣፍ ደገ ባሕሪ ኣለዎ ንኣብነት ከይዱ ምስቲ ፈደራላዊ መንግስቲ ክዘራረብ ነይርዎ ምስኡ ክዘራረብ ነይርዎ እምበር ምስቲ ክንፀል ዘሎ ሓይሊ ከይዱ ነቲ ዘሎ ፀገም ላምባ ክቕፅቅሰሉ ኣይግባእን እዩ ነይሩ እዚ ድማ ከምኡ ቅድሚ ሶማሌላንድ ምኻዱ ግን ንኤርትራ ከይዱ ክጎብጥ እዩ ዝፍትን ነይሩ ኤርትራ ናፃ ሃገር እያ ልውላዊት ሃገር እያ ኣካል ናይ ኢትዮጵያ ድማ ኮይና ኣይትፈልጥን እያ ካልኦት ሓይልታት ገዲዶም እዮም ኣካል ናይቲ ሓይሊ ገይሮማ ነይሮም እዩ ዝብለኩም ዘሎ ዲስስ እቲ ሓቀኛ ታሪክ ከምዚ ሳሕቲ ግዜ ዝዝረብ መብዛሕትኦም ፖለቲከኛታት ናይ ዓለም ኣካል ናይ ኢትዮጵያ ነይራ እያ ኣፍ ደገ ባሕሪ ኢትዮጵያ ኤርትራ ናፅነታ ምስ ረኸበት እያ ገለ እናበሉ ነቲ ናይ ኤርትራ ናፅነት ዲሌጂቲማይዝ ወይ ከዓ ከህስስዎ ዝፍትኑ ብዙሓት ዝኩሉ ዌስተርን ሚድያ በተደጋጋሚ ናፃ ዝኾነት ሃገር ታሪኻ ይጠቕሱን እዮም ኣካል ናይ ኢትዮጵያ ከም ዝነበረት ኢትዮጵያን ሓዋሩ ኣፍ ደገ ባሕሪ ከም ዝነበራ ገይሮም እዮም ዝገልፅዎ ዝኩሉ ኣብ ቲቪ ክመፁ ከሎ ኣብ ጋዜጣ ክፅሓፍ ከሎ ካብ 93 ኣፍ ደገ ባሕሪ ምስኣነት እያ እምበር ካብ ጥንቲ ነይርዋይ ታሪካዊት ሃገር እያ ብላብላ እዚ ታሪክ እዚ ግን ዝተፈብረኸን ፅንፅዋይ ታሪክን እዩ እናበለ እዩ ፕሩፍ ዝገብረሎም ዘሎ ሶማሊ ኣካል ናይ ሶማልያ እዮም ብሓይሊ ተጎቢጡ ዘሎ መሬት እዩ ነዚ ግን ነዚ ኣይኮነን ዝኸሶም ዘሎ ዝወሰድዎ ከያኽሎም ተወሳኺ ንክወስዱ ተወሳኺ ናይ ካልኦት ክምንጥሉ ዝደልዩ ናይ ኤክስፓንሽን ወይ ከዓ ናይ ምስፍሕፋሕ ሕልሚ ዘለዎም ህዝቢ ምዃኖም ኣትሪር ይገልፅ ኣሎ እዚ ግን ናብ ካልኦት መፅኦም ዝገብርዎ ዘለው እዩ ኣብ ውሽጦም ዘሎ ፀገም ክንርኢና ሕጂ ሓደ ኢትዮጵያዊ ስኮላር ኬንያዊ ስለ ዝኾነ ወይ ከዓ ሶማላዊ መበቆል ስለ ዘለዎ ኣንጻር ኢትዮጵያ ዛረባ ኣለኹ ትብል ኢኹም ሕጂ ኢትዮጵያዊ መበቆል ዘሎ ኢትዮጵያዊ ዝኾነ ስኮላር ብዛዕባ እዚ ኩነታት ብፍላይ ናይ ኣቢ ካልኩሌሽንስ ምስ ኤርትራ ዝገበሮ ምስ ተጋሩ ዝገበሮ ሕጂ ድማ ውሽጢ ኢትዮጵያ ዝገብሮ ዘሎ ኣብዚያ ስምዕዋ ፕሊስ ላይ ግበሩ ሰፖርት ግበሩ ነዚ ቻነል ድማ ሓጋዝ እዩ ከየትክምሉ ትሕዝቶ ተደሊኹም ድማ ቢሃይንድ ደ ሲን ትብል ኣለኩም ታይትል ናይታ ቪድዮ ኣብ ላዕሊ ኣለኩም ኣብ ዩቱብ ከየትኩም ክትሪእዋ the fraternal relationship among the two people, Russians and Ukrainians. To come to my country, I think Ethiopians and all of us in the region, we have to study thoroughly and understand the thinking of this man. My understanding is that this man, he's a tap dancer and he thinks that he is clever. He can use everybody. When the TPLF attacked him and he ran to Eritrea and the soldiers, the 8,000 soldiers went to Eritrea, treated properly, fed and clothed and so on, and the 100 missiles that the TPLF sent toward Eritrea, in fact, they invited Eritreans to come into the war. But his understanding is simple, that if Eritrea, he thought that Eritrea and Tigray, they will fight and they will exhaust themselves, and he will be from that the strongest one in the center. He doesn't see that he was saved by... So, እንታይ ዝብል ዘሎ እዚ ሰብ እዚ ናይ ብሓቂ ሓደገኛ ሰብ ኢና ዓቢ ዝብል ዘሎ እሱ ዝኽተሎ ዘሎ ፖለቲካን ኣካይዳን ድማ ነታ ሃገር ኣብ መሊሱ ኣብ ጉድጓድ ማዕሙቕ ጉድጓድ ይእትዋ ከም ዘሎ ድሕሪት ምልስ ኢልና እንተሪና እቲ ጉዳይ ምስ ኤርትራ ዝነበረ ኩነታት ተሪና ኢሉ ኤርትራ ትክክለኛ ናይ ጉርበትና ተግባርያ ጌራ እናበለ እዩ ዝገልፃ እንታይ ዝብል ዘሎ ስኸ ሰራዊት ናይ ኢትዮጵያ በቶም ህወሓት ምስተሃረመ ሰሜን እዚ ማለት እዩ ናብ ኢትዮጵያ ከይዱ ብዙሕ ሰብ ተኸቲሉ ብዙሕ ሰራዊት በቲ ናይ ሽዑ ዝነበረ ውግእ ኣብ መንጎ ናይ ፌደራል መንግስትን ናይ ህወሓትን ብዙሕ ሰራዊት ናይ ፌደራል ከም ዝሞተ እዩ ዝንገር እዚ እውን ብገልፂ ኣይተነገረን ሓደ 8,000 ዝኾኑ ግን ናብ ኤርትራ ምስ ከዱ ኤርትራ ተቐቢላ ተኸናኺና ኣዕጢቓ ከም ዝመለሰቶምን ኣብቲ ውግእ ንዓቢ ስልጣኑ ንክሕዝ ከም ዝገበረቶን ኣብዚያ ርአዩ ሕጂ እቲ ካልኩሌሽን ከመይ ገይሩ ከም ዝትንትና ክትሪኢኹም ንኤርትራ ግን እሱ ጥራይ ኣይኮነን ናብቲ ውግእ ከም ተኣቱ ገይርዋ እንታይ ዳ ክሳብ 100 ዝኾኑ ሚሳይላት ተተኪሱ ናብቲ ውግእ ንክኣቱ ህወሓት ከም ዝዓድሞም ህወሓት ከስለምንታይ ከም ገይሮም እንታይ እቲ ካልኩሌሽን ናቶም ነይሩ እስከስምዕዎ ኣብዚያ by the alliances which is created. Otherwise, he didn't have an army, he didn't have the security, he didn't have anything. In fact, he himself, he went to the parliament of Ethiopia and he made a speech in the time of the war saying that 80% of the generals in the Ethiopian army, they were from Tigray. 60% of colonel and lieutenant colonels, they were from Tigray. The remaining fighting force, 50% from major down, they were Tigrayans. So in fact, the TPLF, when they went to Tigray and debating among themselves for the last 2 years, before they started the war, attacking the remaining army in Tigray, their analysis toward him, they were very correct. There is nothing in Ethiopia. If they had, without attacking Eritrea, if they had marched to Addis, they could have removed him and killed him. So, እንታይ ዝብለኩም ዘሎ ኣብዚያ ገዳስነት ቢያዛ ኣምባሳደር መሐመድ ሓሰን ፕሮፌሰር እዩ ነቲ ጉዳታት ናይ ኢትዮጵያ ፅቡቅ ገይሩ ዝፈልጥ ብውሽጢ ዝፈልጥ እዩ ሶ ነቲ ቀርኒ ኣፍሪካ እውን ብፅቡቅ ዘንብብ ሰብ እዩ እንታይ ዝብል ዘሎ ኣቢ ድሕርቲ ውግእ ናይ 2020 ብህወሓት ዝተወልዐ ወይ ከዓ ኣብ መንጎ ኢትዮጵያውያን ዝተወልዐ ኣብቲ ኩነታት እቲ እቶም መራሕቲ ናይ ህወሓት ዝነበሩ ሓደ ፅቡቅ ካልኩሌሽን ነይርዎም ኣቢ ድማ ብዛዕባኦም ክዛረብ ከሎ ኣብቲ ግዜ እቲ 80 ሚታዊት ወታደራውያን ኣዘዝቲ ናይ ፌደራል መንግስቲ ናይ ትግራይ መበቆን ዘለዎም
ሰባት ከም ዝነበሩን ክሳብ 60% ናይቶም ኮነሬል ማዕረግ ዝነበሮም ድማ ተጋሩ ከም ዝኾኑ ስለዚ ሙሉእ ብሙሉእ ነቲ ሰራዊት ናይ ፌደራል ዝቆፃፀርዎን ዝመልክዎን ዝነበሩ ናይ ህወሓት ምዃኖም ስለዚ እዚኣቶም ድማ ብምሉኦም ዳርጋ ዝበዝሑ ምስቲ ናይ TDF ሓይሊ ኣብቲ ናይ ትግራይ ከም ዝኸዱን ኣብ ድማ ዝኾነ ይኹን እኳ ኣፅዋዕ ሓይሊ ወታደራዊ ዓቕሚ ከም ዘይነበሮን እቲ ዝዓበየ ጌጋ ናይ ህወሓት ድማ በቲ ናቶም ካልኩሌሽን ትኽኢሎም ንኤርትራ እንተዝኸዱ ነይሮም ትኽኢሎም ንኣዲስ ኣበባ እንተዝኸዱ ነይሮም ዝኽልክሎም ሓይሊ ኣይምረኸቡን እቲ ዝዓበየ ጌጋ ናቶም ግን ኣበይ ነይሩ ሕጂ ስምዑ The biggest mistake is their analysis on Eritrea was very shallow and very poor. So from that point of view, they thought, even CEO was speaking in the Tigray television in Amharic, saying that it is the young people of the Tigray of Eritrea have left Eritrea. Eritrea now is weak and it have a weak army and so on. It is delusional. That from this perspective, they developed two wars simultaneously. They believed that they can fight. شعبيات هوينو بعلو سكواد ريكالن ناي شعبيات هوينو بعلو سكواد ريكالن يود الله تصبينا بهللنا نحر نسكواد كنت بس كم بيلنا سقنو استمسوا كوي وصلو سودوت يوداي بعتم زلو كي مقتل دحرنا وصا دما እንዳስ حبي يمصلو ينبرلو ስለዚህ እዚስ ከም ዘይ ናይ شعبيات هوينو بعلو سكواد زيادة زربا كسب كندي تزعبي إن هوحات عبي ودكات كجبرو لزخالة إذا عينة تحساسبايو بزعبا عبي زنبرون كالكوليشن كله تبغي نيرو تمالي سبنا عدي سابا نارات كيلو كتزخل عقمي نيرومي كالكوليشن ناتهم ويكا تجمجام ناتهم كتخكلي نيرو تزعبي يجيجا ناتهم جن نيرترا أبتو معدامهم ناب إيرترا تخصم مخفاتهم ينيرو زيادة زعبيت بزعبا إيرترا زنبرون جيجا سيلي كم زبلوهم تهزب كل وتيو من سيز قيقنا هنا سراويت يبلون تهزبي تقط أبع لميسيس لذي إساس ولا حنت عقمي يبلون إيرترا ولا حنت عقمي يبلون زبل زربا زيادة زعبيت مسمار كويناتهم من نابليو بروفيسور محمد حسن نتكون تهز تنتنو الجنس معيو attacking the remaining army in Tigray. Their analysis toward him, they were very correct. There is nothing in Ethiopia. If they had, without attacking Eritrea, if they had marched to Addis, they could have removed him and killed him. Their biggest mistake is their analysis on Eritrea was very shallow and very poor. So from that point of view, they thought, even CEO was speaking in the Tigray television in Amharic, saying that it is the young people of the Tigray of Eritrea have left Eritrea. Eritrea now is weak and it have a weak army and so on. It is delusional. That from this perspective, they developed. على سياتهم عبيت كادراتنا ويانا وين تخونوا من يسوي كل خيديون إحنا تمكرنا وقال لنا كل نفلطينا بصوراون إحنا هنا عبا بركتونيرنا زبل تعبيت نسيو تكمز كجبرام زخال نتاف تلفزيون تزارب وزن برو أبزونا أمتيلكم نيرة نسون كم عينة تحساسبان إيوتي مرحلتنا توجه جيجا ميس كالكوليشنز جيرو نيرترانا وجه كم زجبر وامو نود قطم زكالات فيبلان. Two wars simultaneously. They believed that they can fight two wars against Abiy and against Eritrea. And their biggest mistake, strategical mistake, never understood Eritrea. And finally, by inviting Eritrea into the war, they were decimated. And probably, I'm sure, privately now, they themselves will say this analysis was wrong. And they were surprised themselves to see that how Eritrea is stronger. In a very short period in the first war, almost 75 to 80% of their combatants, their force were decimated. But Abiy, he thinks he is smarter here. Here that Eritreans and Ethiopians have to understand. Abiy's vision is very simple. Let Eritrea and Tigray or TPLF fight in Tigray, and both of them, they will exhaust themselves because the war will continue for a very long time. While he's sitting in Addis Ababa comfortably. So እንታይ ዝብል ዘሎ እቲ ኩነታት ኣብዚ ክርዳእና ክኽእል ኣለዎ it's a very very delicate calculation ወላ እኳ እቲ ናይ ህወሓት ኣብዚ እዋን እዚ ከምቲ ዓሳ እውን ኣብ በይኖም ኮይኖም ዝዛረቡላ እውን ክትከውን ትኽእል እያ ፅኒሕና እውን ክንርኢ ኢና እቲ ፖለቲካ ናቶም ገና ካብኡ ተማሂሮም ደማ ኣይተማሃሩን እውን ክንርኢ ኢና ኣቢ ህወሓት ብዙሕ ሰራዊትን ብዙሕ ክሳራን ኣጋጢሞም ኣለዎ ኤርትራ እንታይ ዓይነት ክሳራ ኣጋጢሞ ኣይግድሶን እዩ ናይ ሰሜን ህዝቢ እንኮላይ ኣምሓራ ሓዊስካ ኣምሓራ ትግራይ ኤርትራ ኩላቶም ተመይቶም ፀገም የብሉን ዕላማናቱ እዚኦም ሰለስዮም ሓይሊ ክደኽሙለ ያለዎም ዝብል ካልኩሌሽን እዩ ዘለዎ ንሱ ጥራይ ድማ ስማርት እዩ ዝመስሎ ዘሎ ኢልካ ንሱ ጥራይ ዝፈልጥ ናይ ኩሉ ብልሒ ዘለዎ ኮይኑ እዩ ዝመስሎ ዘሎ እጅ ግን ራእይዋ በይ ዘሎ ትጌጋ But when he saw the situation, you could see in the time of the war, when his partners and the Eritreans told him don't enter in Mekelle, he did it because to complicate things. Secondly, is that when the TPLF did their adventure to march toward Addis Ababa, and then before that, they told him, look, these people, we know the pattern of their thinking. Now they might also try another war. He didn't believe, but they did it. They captured Wollo, they destroyed a lot of Amhara region of Wollo, they killed the cattle, raped women, burned.
schools, infrastructures, and so on, and they reached until Kombolcha. You could see this narrow TPLF group that they used also Tigrayan origins who have been born in Waldia, Dese, Kombolcha, Bati, which most of them they have never seen even Tigray in their lifetime. They used them as a fifth column and they put them in the front line. And then finally, when they were defeated, these people became in a problem and they started running to Tigray. So እንታይ ይብላ ኣሎ ኣብዚ ኸ ኣገዳሲ ታሪክ እዩ ስለዚ ኣብቲ ውግእ ወላ ኣብቲ ስትራቴጂካዊ ምንቅስቃስ ናይቲ ኩናት ናይ ትግራይ ዝነበረ እውን ብተደጋጋሚ ኣንጻር መርገፂ ናይቲ ምስ ዝሰርሑ ዝነበሩ ናይ ኤርትራ ናይ ገለ ኣንጻሮም እናኸደ ሽግር ዝፈጥር ዝነበረ ብዕላማ እዩ ስለምንታይ ንኤርትራ ክዳኸሙሉ ኣምሓራ ክዳኸሙሉ ትግራይ ክዳኸሙሉ ሰለስቲኦም ክዳኸሙ እዩ ነይሩ እቲ ስትራቴጂ ናቱ ምናልባት ንሱ ከም ይመስሎ ነይሩ እቲ ናይ ኤርትራ ሓይሊ ካብኡ ኣቐዲሞም ቅድሚ ስትራቴጂ ነይሮም ንሳቶም ክንምንታይ ኣብ ዋጋታት ይትዎም ኣሎ ንሳቶም ቀዳማይ ፀላእዮም ፅቡቅ ገይሮም ፈልጡ ነይሮም ኣብ ዝለዓለ ሓይሊ መፂኡ ንዖም ቻለንጅ ክገብረሉ ዝኽእል ብዙሕ ዓመታት ከድልየ እዩ ፅቡቅ ገይሮም ካልኩሌት ገብሮ ናይ ውግእ ክንዲ ናይ ህዝባ ግንባር ወይ ከዓ ናይ መንግስቲ ኤርትራ ተመክሮ ዘለዎ ኣብቲ ዞባ የለን ሕጂ እውን ኣብዚ ናይ 2020 ዝተገብረ ውግእ እውን ብተግባር ዝረኣናዮ ኩነታት እዩ ሶ ንሱ ከምኡ ካልኩሌሽን ገብሩ ከሎ ንሳቶም ግን ኣያሽ ነበሩ ንሳቶም ቀንዲ ታርጌት ናቶም እቲ ንዓታቶም ንዓመታት ምስ ካልኦት ናይ ከደመ ፀገም ፈጢሩሎም ዝነበረ ሓይሊ ንዑ ካብ ሱር በተኹ ዝወሰደ ዋጋን ዝወሰደ ግዜን ወሲዱ ክንኣልዮ ኣለና ዝብል ዕላማ ስለ ዝነበሮም ነቲ ናቱ ታክቲካል ፕሮብለምስ ዝፈጥረሎም ዝነበረ እናሰገሩ ስትራቴጂ ናቶም ንክሃርሙ ይኸዱ ከም ዝነበሩ ይዝርዳእካ ተጋሩ ግን ኣብቲ ተዓዊቶም ንወሎ ገለመለ ኣብ ዝመፅሉ ግዜ ንሳቶም ዝኽተልዎ ዝነበሩ እዚ ኩሉ ዕንወት ኤርትራ ፈፂማቶ ገለመለ ዝብልዎ እንታይ ይብላ ኣሎ ሰብ እቲ ናይ ህወሓት ሰራዊት ብዙሕ ዕንወት ከም ዝገብር ከም ዝነበረን በቶም ተወለድቲ ናይ ትግራይ ምስ ዝነበሩ ኣብቲ ናይቲ ዋልድያ ድዩ ገለመለ ዝበሃሉ ዓድታት ብዙሕ ዕንወት ኣብቲ ዞባት ከም ዝፈፀመን ከምኡውን ኣብቲ ክልል ዓፋር እንታይ ከም ዝገበሩ እዚ እውን ከም ምስክርነት ክትሪእዎ ትኽእሉ ብምሉእ እቲ ንኤርትራ ጌራቶ እናበሉ ዝኸስዎ 10 ግዜ ኣብ መንጎኦምን ኣብ መንጎ እቲ ፌደራል መንግስትን ዝነበረ ኩነታት ምዃኑ ተጋሩ ዝገበርዎ ተገይሩልና ኢልካ ገምጢልካ ምዝራብ መጀመሪዮምን መወዳእቶምን ከም ዘይኮነ ክትፈልጦ ትክእሉ ኣለኩም እዚ ድማ ኢትዮጵያዊ ፕሮፌሰር እዩ ብዛዕባ ሃገሩ እዩ ዝዛረብ ዘሎ ድማ And now they came back, of course, they don't have anything in Tigray and they have lost big part of their property and their businesses in the area they used to live. It is thanks to the Wallo people, they didn't take also a revenge against them and understood that they were used by external forces. The other is that the TPLF went into the Afar area, destroyed everything, what exists there. They went into the mosque, they drank, they pissed, and so on in the mosque, and so killed a lot of Afaris. The small things existed there also, they destroyed it. زغت فلتدو أب كل العفار مساتو توم هو حد سراويتنا توم بزح أنوات كم زفت أمو قبل الحزب عفار كوميز بلزلو قبل الحزب عفار قبل المساجد قبل الكالي استجبره قبل اللي تجاروز وردا بتجرا استجبره قفعي السوشيال ميديا كل زي تزارب قبل العفار زوردا قفعين شجرنجن نهلكم يجلس لكم على إثيوبياوي زي كلهم معاريم زبط هو إثيوبيانيم vandalized it and so on. In fact, it is an army of vandalizing and stealing and putting all the goods toward the Mekelle. But finally, also, they were defeated. They didn't succeed. Thanks to the Eritrean support, the Afar people also are saved. What Abiy did, once this war is over, and finally, when he also sabotaged the last war, and he signed with the South African agreement, and then came to Nairobi. In Nairobi, also, they cancelled and so on. He thought that it is, and he says it himself. So, a big calculation now too. እቲ ሰሜን ዝበሃል ህዝቢ ኩሉ ናይ ኤርትራ ይኹኑ ናይ ትግራይ ናይ ገለመል እዩ ኩሉ እንተጠፋሉ ፀገም ከም ዘይነበሮ ንሱ ጥራይ ኣብ ስልጣን ይጽናሕ እዩ ነይሩ እቲ ዘረባ ብሕፅር ዝበለ ከማና በለይ ዝገብረልኩም ዘሎ ኩሉ ግዜ ግን ከምዚ ክመፅእ ከሎ ፅቡቅ ጌሩ ክርዳእና ስለ ዝደሊ I want to give you evidence ናይቲ ኩሉ ዝብልዎ ዝነበሩ መጀመርያ ለንቀነ ዝብልዎ ዘለዉ ናይ ተጋሩ ኤሊት ክንሰምዕ ብዛዕባኦም እንታይ ይብሉ ኣለዉ መግሊ ይኢሎም ስምዓዝ ኮንቲ መግሊ ይኢሎም زاقرنا أفريقيا حبيطة كتفجريا انتاي بلوغتو ليهم كتفجر انتلا ناتنا السلالفة ناتنا قمونا ناي هزو تقراي ناي حيلتا تقراي ناي شراو تقراي قمونا السلالفون والساني بتاع نافتو ندوليو زلنا هاجر النت كنبتسح بخمي نافيجيت انت قبرنا ايزوات عنا بميجرنا انتخدنا مسمن تتسلفنا نمنك كافتم صلاتنا مريتنا تجفعنا يواص النازبل السلالفخا ابزوانو زي نصوح كوينو حيل خادل ديلكا حزبخا بحارو مسمر اسليفكا تصحلو غزي ايو هذي زعجلو زيونلو اتي بدرقي بهاغزو كعزو لهزبنا غون حدو بجيله تنايني دكتور دبرسين ناين
قال ناين فتلة جلة نزود جزياو محدار محجاز نصلعت محجازيو زبل قوام الله حاد خضر ناتو تجزياو محدار زي زخون عينت أقلقلوت زخون عينت صبغ سرح عن حزب خيجبر كتقولوا لكم حدا خضر ناي جزياو محدار سرح كيركب زول قوام يمحزو نشمو تجزياو محدار ناتنا هو حتى طايش وي وليهم بتكبار تقولوا زلوا نسيكونا تكبار تقولوا زلوا تجزياو محدار وصيتها وغيخون زتقم سرح خيسرح يجي زقبر زلوا توم أب تأشيت لنا حسب حدا وان كتجاجي تغير ليلو كل جزء تقص جنرال فرانكس أب تكساسي أب هلال نايل حدا سند حنس أجاجي كوا تاليلوكا حنكت نعخا يخاطبلو كلا جزء الحر أجاجي كاجر حنكت معي أخذ شيم أون مين أخذ إلمو إذا سي زي فلتوها خيط كابلهم أب زي فلت عد خيط كما أسي أنشوف لي بال هنا نقولوا مقولهم ثم خينات جبري لهم دجاج عروض اللو بايتو تساقون أمريكا تقون إنجليز تقون كالوت تقونوا ويانو الناس تجبر دلا شريشر قدم سالتنا شريشر سام هذا زي يقولوا جول كون كا شريشر كتسعوت هاي تخلينا لازو كل أقول جول لازو غنسي إذا بعد زلون أي كوينات زي تروف كوينات كمزة نفس وقف مدرس ناتو قرصنا فترة واقع فيلونا نيو ببترة ببرة كتسبع سبعي بوين حساب كورا برما لو تاريخ يغدو ولا يغدو هجري سو ندي موتال منيلت ግን ተወደደም ተጠላም ፕሬዚደንት ኢሳያስ ጊዜውን ቆጥሮ ያልፋል። ይህቺ የደቀቀች ሀገር ወጣቷን ያጣች መቆሚያ ሀገር ሊያቆም የሚችል ጄኔሬሽንስ የቆጠለባት ሀገር ተረፍ ግራቪቲ ደጋ ኤርትራ ነው። ይሄ ማህበረሰብ ከፈረሰ የኤርትራ ነጻነት እዚ ሲያ ብርሃይ ዝበሃል ገለ ካብቶም ዓበይቲ ኣብ ፖለቲከኛታት ናይ ትግራይ እዩ ኤርትራ መንእሰያት ዘቂቁ ስለ ዝወፀ ብትዕር መጋረጃ ዝሰርሕዎን ንሳቶምን እቶም ኣኸደምቶምን ዝሰርሕዎ ዝነበሩን ዝፍብርኽዎ ዝነበሩን እዩ ኤርትራ መንእሰያት ዘቂቁ ስለ ዝወፀ ዝቅድሚ ውግእ እዩ ኣብ ጥዑም ግዜ ከለዉ ኣዲስ ኣበባ ቢዶም ከሎ ዝረብ ዝነበረ እዩ ስለዚ ኤርትራ ኢሳያስ መዓልቲ ኣኺሉ ክመውት ይሞት ኣይምነየሉን እየ በቲ ኮይኑ በቲ ግን ተሃገር መንእሰያት ስለ ዝሃደማ ሓይሊ የብላን ምጥፋኣ ኣይተርፍን እዩ እናበሉ بتعبيد زاربولو زنبرو جزيو اتحقق انكم ايكونن ኤርትራ لعل له يا ኤርትራ بتعمي ጠንካራ ዓዲያ ነግረካ ማለት እዩ ናይ ኣሜሪካን ናይ ምዕራባውያን ተንኮል ካብه እስካፈት ፈልጥ ዓዲያ ብፕሬዚደንት ኢሳያስ ለምራሕ መንግስቲ ናይ ምዕራባውያን አካይዳ አብዝ ጎደወል ፈጥዎ ፀገማት ብእሪ ቁጥር ይፈልጥ እዮም ስለዚህ ምስ ኤርትራ ለሎ ርክብ ፍተፈጽም ይያዘል ኢትዮጵያ ምክንያቱ معكم غيرهم اليوم تفلتيها هذا اللي حايرهم يوم تندول ولو إيرترا سقعت سكال اللواء لحواحة يخونين لما نمم دحر سقعتها اللواء سقعتها توقد قديتها هي مالتي سلازي ازي بعلون حدا تقمي مالتي إذا أمريكا تفلالي عدل الله تفلتيها دكتور أيوس مصو زنورة ناي تسل إمان دقا فريسهم عزو الله هزبنا نقول حاجز برخول صبوق يخير له يبدأ صبوق يخون نقراتنا زلنا فلا كافت السيفل سوسايتي كافت حبرة سبع بحي بزي سخفته بزي مس إثيوبيا إذا أرجت كتمارز نوركم ناي قانا طوب كتب مسعركو أيو تقرأ يكون إثيوبيا عريا تعبيها ببزوح شحانة يا تعبيها ببزوح شحانة تمري سنة إثيوبيا زدرق طوب كتبو مفتن أي تعملان زحفر تي زلاق زغنا فتح قوام زغنا فتح كما يجيرنا عينا نرخبو انتاي انت جيرنا عينا كابزم دقاق يوم زقاتو منازلو ببحمس عموتو ببربع عموتو نادقسز مسألنا زلو حرقا نوص زبل بوليس خلوات سلو وحنسة سلو اسمع أبهر عسى قبل عنا خلوكو تداركو يم حواتنا نبلو مالنا مش حادة تقراوي إرتران عسى والعمالو يستزارب يلنكو خلنا زارب تخوينا مالتي اوكي لأنه يحت فلطوة أمركو يبلكم نسو نحن لبوانا عبينا قل اوكي السوم أكال عالمين يرم شراشر يبرا بيت منكس حزم اوكي رو ايتا تصمو ناسك ايتا فاقو سنان
نحن كل بونا غيرنا نغيرنا سمعتها تجارب تكونترول لهم كده نبتدرائكم إذا بوليتيكاي إيرترا هجريا إثيوبيا يعني مكا تجارب فتيهم تصليهم إذا كله حزب طفيو أبا دي سابق يدبيهم قداي هجر مزغور دولو إيرترا وقع بزعبة هجر كخت حسب لك بزعبة حسبها صمم ما يتبول نحن كم حبرسة كم إيرترا نحسب لذي بزحنا زر مدفع تخايد باي ذا واي تجاي بتبي لف حلف 30 عام خذ تزر مدفع لهم لوقعوا ولون نياتوي تعصوا لهم لوقعوا ولون خزينا نفلط لنا لكس لإيرتراون ل 30 عام تعطيهم ما إسرائيل قال عامه تعصوا تقب تكون غيرهم ما مسنا أوروبا هاجرات دين أمريكا هاجرات بمقررة تبي لف إيرترا عصوا تكون غير واي عصوا لهم لواقع له سم صرحوا سيراب كاليو هقدف وي بوليسي يغير وهقدف كغير كخل الله ناتنا عاوم دروس لزقنا عاوم زلهم هاجرات كحجزنا بزح تنقصنا هنا سعر غيرنا هنا قطعم خوينا أمريكا توسنا حجزونا Thank you, Mr. President. We are all نمان الله وزقله وكتبهيلي قدم اسرع عمد كشمن خلى خدم ايسمع عند الكايوت باجيغو اير عند الكايوت ربي يربى يسمع كاب 4 كيلو مقاله يدربي فدع اسرع عمد بدرب وهابي إذا أيتولوا إتكم يا مالليتاويان وعود أيبدلكم ومن إيرتراويان حارج إمبر تنفذ صحوت تغينهم حجن ريهم العرباويان مساخوم يدفع حجي دمت خوينات دبيان أبراخ مستحم ششيلن زلان قيان واي نبر مخان كحسم واي نبر مخان كحسم حف كفت بالميركاس دحر قسم قت مسوع وقابر توكل يا العقل أنا عود زرخ بلا حنت معلت الله يجرحي بيناي كم زعود كا أي تفعنني مرحي ما أصابي بزي قدس قوبيه زقم من نابولكو زقسقس نأكوي زلمس زتنت كشر حتى زفرس بدوي زخلس نسبح زقسقس إرتراويا نهزبي بعود زقسقس سعر الزي الحياة نخدمي زقسقس تترقيو أفتيناي تعزين سلام زمت إزنبرة زي بلنا نتاشو نقبل اندستر لنا بمطنو وحود لنا وحود يو مستندليو عقني جنايو قلت زلنا صفوتون اكايدون كميو why you don't show it يا حيل بحر لنا ولنا زينر إيو بخميت قمانو نمتاي هاجر كم زي اللي نزارب زوجة لنا له شحن مئتين زلنا له ولنا why you don't present yourself حجي نفسها تقرب كلها وين نفسها بزز اللوات حستو تقربها كلها نمتاي خم تهديد يقول سر نحن زيناتنا نتاشم زي وتهدرنا زنتاشم بس إحنا نبل يلنا قدر له شحن مئتين قدر لنا قلنا تزلنا بتقرأ لحنت حودته لقبب بزحت يركبها توحدو زنعق تزلوا زنعق تعبن زبالة أن أي رخبوني زبان نسخة كما عبل دليخة أبتزلوا تسريحي قومنا أب وسخ نعونا إذا كان عود في حاجة توسخون هجر يلا بتعمل صبو حجي خبزي بحرينا نحن نتاشمو نعوخت صرحته هو نصرح سلازي ارتست كميو ننوح كمي غير كان حزبها اتي حماق غزي دغف تخونو مورال تخونو درخيت تخونو يا ايوتي قند بتعمل صبو صراحي مستا حج قابل على دحري لخل عدان حسبني رادون زغرميو او نحنا وناوش تعدو خلناس كريو خلنا بازي مسات ملكوعنا رينا أسأل عن بعلو موها أب كله سكتر أب محبرات كي ترفه محبر تخص كي ترفه محبر
تبوس كيترفو مان سلازي تردهم خا كتعنقفونا فتينو حجي ناي مردعتها نحنا أبي زمن لنا بخميخ نحسب لنا بخميخ نفسنا نقرب لنا حجي نسأل كلنا قال يكتب له خلها أو كم زياد لينا له كم زياد لينا وع نمثاله أدبانا خيل خلالو مسرتاوي أبتقد ما جنبارك سرع دلوا طبعاً مساريه يزو نزي وجزخ مكتد الله أتمنى شيء كما يجرته تبي سرين أما أكلا إمرأة دلوا أو أفريقيا دلوا أو أوروبا دلوا أو أمريكا دلوا أو إسيا دلوا نناي كبابيو نناي قدبو مخته كما يجرو دميرو يحيلو حانت سكن كيسلكه كتصال خما يجرو يسرع بتعدخا وانينو خير السعمالات تمهرتو سرحو شغلت أفراينتو نبيتسبو نصدرو دقبر حجز كيرسع كل زي التعميرو صراحة له خلال كم زي نريد لنا ذا فيديو بزح في تاريخ بفلا يبزح على عامتات إيرترا ببزح توجي أنت بديلانيا الجن ولا كابت زوبا بزح زي يرجونا تنت أجمن انتلو እቶም ንሕና ኣብ ሽግርን ዓዘቕትን ከለና ኣብ ፅቡቕ ዝነበሩ ሕጂ እውን ፅቡቕ ክኾኑ ኢና ንምለግን ኣትሊስት ኤርትራ በዛ ዓይነት ከይተሓለኽካ ንቕድሚት ገፅካ ንኽትሓስብ በቲ ዘለካ ብዙሕ መንሰይ ኣብቲ ዓዲ ኣበርክቱ ክገብር ከም በዓል ኣበከር ከምኡውን ዶክተር ፍቅረ የሱስ ካልኦት ካብ ደገ መፅኦም ከም ዶክተር ሚለና ካብ ደገ መፅኦም ኣበርክቶኦም ይገብሩ ከም ዘለዉ ካልኦት ድማ ኩልና ምናልባት ሕጂ ሓፊልና ከይንገብሮ ንኽእል ኢና ግን ሓሳባትና ከመይ ጌርና ብዓድና أبركتن نجبر نتهزبنا نتنوي حوان زمكتن زعران هزبي كما يجرك نبريون كما يجرنا توساخي عدلن توساخي أجان نفتر له أنا نفس وقفناتنا دما معاص زي قدس أنا نعدي نهزبي انتايك جبر الخل بخميك رد أخل بخميك حق زوخل زبلات حساس باجن قدام يتخن جبر لنا عدي انتايك جبر الله لنا بفلا يدجز اللي خمن سي أنا نهجرين هزبين انتايك جبر الله يخل زبلات حساس با ناي جون اف كينيدي كل سبكتك عمل له إذا قتبلت خلاها أنت عينت مرتي أنت عينت بوكسو أنت عينت سعري أنت عينت كابيتال كتحزال لك أنت عينت بيزنس أنت عينت بلان كل وكالو أنت عينت توفاينت كل وكالو نزك نحاسب كلا لنا كابلومي نصبح حفيل كاتوجبري كوننجن everybody بلان كله عندنا كابانا وصعي كسر حلان كمع بلان زخليه لنا بالكو لو ما رسب زخودي I really hope كلهم كابز كلا تماهيركم تكونوا نحبرتسبنا زتكم تبقصون اختوز دما يعدوكم لا يجبروا سبورت جبروا أكلات نايز channel كونوا نابلكو كسنابتكم يتصبغوا تشاو ناي أفريقيا قطباوي عبيد زكاد سكاتو خوينو الزمان اختزس معيو مجمر يا جنزبكا أب ستوك ماركت إنفست جبروا نك عبدي مخنياتو أب بانكو خفيل زولو جنزبكا بانكي زتكمل زولو نيروبا نامريكا ما يبعبلوا له وصرخلته نافريقيا اختكم زخل كلتن فلقتن نحس كن بقاس علنا بيزنس كنا مهار كن كلا لنا لو من تتمهيرنا بزمع بول عالمنا دمان أفريقيا خنتقبان نغل وطر سلسته أب أفريقيا نهانسو بيزنس ويكون كالتكال مدب كلوانا كخلالو نزل نخنقبر بتاب ستوك ماركت كومونا كريبتو إنفست نقبر زلنا صباح نقول حزنا خيرنا بأفريقيا إنفست مقبار هيوتنا أفريقيا هنكير نغلينا نزل مقبار